ሰላም ክቡራት ተኸታተልቲ፣ ንሎሚ 2 ሕዳር 2022 ኣብ ዝተዳለወ ዜናታት፣ ኣብ ትግራይ ብሓፈሻ ከምኡ ድማ ኣብ መቐለ ሆስፒታል ዓይደር ዘሎ ኩነታት ዝምልከት ዝወፀ ጸብጻብ፣ ኣብ ልዕሊ ኤርትራ እገዳ ክግበር ዝጸውዐ ኣባል ፓርላማ ብሪጣንያ፣ ሰሜን ኮርያ ሕጂ እውን ሚሳይል ምትኳሳ፣ ኢሎን ማስክ ክወስዶ ዝደሊ ዘሎ ውሳነን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ትግራይ ዘሎ ኲናት ጌና ቀጻሊ ኣብ ዘለወሉ እዋን፣ እቲ ኩነታት ናይ ህዝቢ እናተጋደደ ይመጽእ ምህላው ክግለጽ እንከሎ፣ ኣብ መቐለ ሆስፒታል ዓይደር ዝርከቡ ሓካይም ድማ ንልዕሊ ሓደ ዓመት ደሞዝ ከም ዘይተኸፍሉን ንዝተፈላለየ ማሕበራዊ ጸገማት ተቓሊዖም ምህላዎምን ተገሊጹ። ማዕከን ዜና ቢቢሲ ኣብ ዘዳለዎ ፍሉይ ጸብጻብ፣ እቶም ሓካይም እቲ ዘሎ ኩነታት ሓሊምናዮ ዘይንፈልጥ ሕሰም እዩ ዝበሉ ኮይኖም፣ ሕጂ እቲ ኲናት ተጋዲዱ፣ ማሕበራዊ ኣገልግሎታት ተቋሪጹ፣ ቀረብ ሰብኣዊ ረድኤት እኹል ኣብ ዘይኮነሉ፣ እቲ ኩነታት ኣመና ተጋዲዱ ምህላው ክግለጽ እንከሎ፣ ሓካይም ሆስፒታል ዓይደር ድማ ኩሉ ሰብ ካብ ኢድ ሰብ ክጽበ ከም ዝተገደደ፣ እተን ንኻልኦት ዝበጽሓ ዝነበራ የእዳው ንምጽወታት ዝዝርግሓ ኮይነን ምህላወን፣ ንዝኣቱን ዝወጽእን እንጀራ ዝቑረሶ ዝነበረ መሶብ ጾሙ ይሓድር ኣሎ ብምባል ነዚ ዘሎ ኩነታት ኣመልኪቶም መብርሂ ሂቦም ኣለዉ። ውድብ ሕቡራት ሃገራት፣ ሕብረት ኣፍሪቃን ኣሜሪካን እቲ ዝዓርግ ዘሎ ከቢድ ኲናት ነቲ ድሮ ኣብ ልዕሊ ሰላማውያን ሰባት ወሪዱ ዘሎ ኣሰቃቒ ዝኾነ ኩነታት ከጋድዶ ከም ዝኽእል የጠንቅቑ። መንግስቲ ኢትዮጵያ ካብ ሰነ 2021 ጀሚሩ ክሳብ ሕጂ ጋዜጠኛታት ናብቲ ክልል ክኣትዉ ኣየፍቀደን። ብተወሳኺ ኣብቲ ክልል ማሕበራዊ መራኸቢታት ተቋሪጾም ብምህላዎም፣ ስፍሓት እቲ ግጭት ዘስዓቦ ሰብኣዊ ቅልውላው ዝምልከት ንጹር ምስሊ ንምህላው ኣጸጋሚ ኮይኑ ምህላው እዩ ዝግለጽ። ኣብቲ ክልል ኣገልግሎት ባንክን መጓዓዝያን ካብቶም ንልዕሊ ሓደ ዓመት ዝተቋረጹ ማሕበራዊ ኣገልግሎታት ኮይኖም፣ ኣብ ዕዳጋ ዝቕረቡ መሰረታዊ ሸቐጣት ብኮንትሮባንድ ካብ ጎረባብቲ ክልላት ዓፋርን ኣምሓራን ዝመጹ ብምዃኖም ድማ ዋግኦም ክቡር ከም ዝኾነ፣ ብተወሳኺ ድማ ዋጋ ሃለኽቲ ምግብታት ብሰንኪ ሕጽረት ነዳድን ክብሪ መጓዓዝያን ስለ ዘይልከፍ፣ ዋሕዲ ገንዘብ እውን ስለ ዘሎ፣ ናብራን ሃለዋትን እቲ ህዝቢ ኣብ ሕማቕ ኩነታት ከም ዘሎ ተሓቢሩ። ኣብ ሆስፒታል ዓይደር ዝሰርሕ ዶክተር ኣብ ዝሃቦ መብርሂ ከኣ፣ እቲ ዘለናሉ ህይወት ሓሊምናዮ ዘይንፈልጥ ሕሰም እዩ ድሕሪ ምባል፣ ብምኽንያት ምቁራጽ መጓዓዝያን ማሕበራዊ መራኸቢታትን ደሃይ ኣብ ገጠራት ዘለዉ ስድራ ቤት ክፈልጥ ከም ዘይከኣለ እዩ ገሊጹ። ንሱ ወሲኹ፣ እቲ ህይወት ዘለናዮ ብቓላት ዝግለጽ ኣይኮነን፣ ስራሕ ግን ኣየቋረጽናን። ካልእ እንተተረፈ፣ እቶም ተሓከምቲ መድሃኒት እንተሰኣኑ እውን ኣጆኻ ንምባል ክንርሕቖም ስለ ዘይብልና ኢና ንኸይድ። ነቲ ዝጠመየ እኳ እንተዘየብላዕኽዎ፣ ነቲ ዝሓመመ ግን እታ ዘላ መድሃኒት ሂበ ብህይወት ከም ዝጸንሕ ክገብር ክኽእል እየ ኢሉ። እቶም ዶክተራትን ነርሳትን እቲ ሆስፒታል ብፈደራል መንግስቲ ዝተቖጸሩ ስለ ዝኾኑ፣ ብሰንኪ እቲ ኲናት ደሞዞም ኮነ ተባሂሉ እዩ ተታሒዙ ዝብል ቅሬታ ኣለዎም። ኣባል ፓርላማ ዓባይ ብሪጣንያ ዝኾነ ሎርድ ዴቪድ ኣልቶን ኣብ ልዕሊ ኤርትራ እገዳ ክግበር ኣብ ናይ ሃገሩ ፓርላማ ጸዊዑ። እዚ በዓል ስልጣን ኣብቲ ነቲ ጻውዒት ዘቕረበሉ መግለጺ፣ ኣብ ልዕሊ እቲ ኣብ ወጻኢ ብዝርከቡ ኤርትራውያን ዝኽፈል 2% ዝበሃል ቀረጽ እውን እገዳ ክግበር ኣለዎ ክብል እዩ ጸዊዑ። ከም ዝፍለጥ፣ ዓባይ ብሪጣንያ ምስ ኣሜሪካን ሕብረት ኤውሮጳን ብምዃን ምትእትታው ሰራዊት ኤርትራ ኣብ ትግራይ ከም እትቃወም መግለጺ ኣውጺኣ ዝነበረት ኮይና፣ ብተደጋጋሚ ድማ ሰራዊት ኤርትራ ካብ ትግራይ ክወጽእ ጻውዒታት ከተቕርብ እያ ጸኒሓ። እዚ ሕጂ ኣብ ልዕሊ ኤርትራ እገዳ ክግበር ዝጽውዕ ዘሎ ኣባል ፓርላማ ዓባይ ብሪጣንያ ዝኾነ ሎርድ ዴቪድ ኣልቶን፣ ምእካብ ናይ 2% ግብሪ ዲያስፖራ ደው ምባል፣ ኣብ ናይ ኤርትራ ምስ ጎረባብቲ ሃገራት ኲናት ናይ ምክያድ ዓቕሚ ቀጥታዊ ጽልዋ ክህልዎ እዩ፣ መንግስቲ ብሪጣንያ ድማ ስጉምቲ ክወስደሉ ኣለዎ ክብል ጻውዒት ኣቕሪቡ ኣሎ። ከም ዝዝከር፣ ትማሊ እውን ሕቡራት መንግስታት ኣሜሪካ ሓደ ካብ ዕላማታት እቲ ዝግበር ዘሎ ዘተ ሰላም ሰራዊት ኤርትራ ካብ ትግራይ ክወጽእ ምግባር ምዃኑ ብመንገዲ ወሃቢ ቃል ሚኒስትሪ ወጻኢ ጉዳያታ ኔድ ፕራይስ ገሊጻ ነይራ እያ። ወሃቢ ቃል ሚኒስትሪ ወጻኢ ጉዳያት ኣሜሪካ ኔድ ፕራይስ ኣብ ዝሃቦ መግለጺ፣ ዕላማታት እቲ ዘተ እቲ ኲናት ብቕልጡፍ ከብቅዕ፣ ሰብኣዊ ሓገዝ ናብቶም ዘድልዮም ክበጽሕ ምግባር፣ ድሕነት ሰላማውያን ሰባት ንምርግጋጽን ተወሳኺ ስጉምታት ምውሳድን፣ ሰራዊት ኤርትራ ካብ ሰሜን ኢትዮጵያ ንኽወጽእ ምግባርን ምዃኑ ገሊጹ ነይሩ እዩ። ኔድ ፕራይስ ኣብ መግለጺኡ ብተወሳኺ፣ ፍሉይ ልኡኽ ፕሬዚደንት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ኣብቲ ኣብ ደቡብ ኣፍሪቃ ዝካየድ ዘሎ ዘተ ተሳታፍን ተዓዛብን ኮይኑ ከም ዝቕጽል እውን ሓቢሩ እዩ። ንሱ ብተወሳኺ ኣብቲ ዘተ ክልቲኦም ሓይልታት ፍልልያቶም ኣጽቢቦም ኣብተን ኣርባዕተ ሸቶታት ኣወንታዊ ለውጢ ንምምጻእ ዕድል ክህቦም ኣሜሪካ ተስፋ ከም ዘለዋ ገሊጹ እዩ። ናብ ኣሜሪካ ዝቐንዐ መጠንቀቕታታት ከተመሓላልፍ ዝቐነየት ሰሜን ኮርያ ናብ ደቡብ ኮርያ ኣንፈት ሚሳይል ከም ዝወንጨፈት ተገሊጹ። እዚ ድማ ድሕሪ ምፍልላይ ክልቲኤን ሰሜን ኮርያታት ንፈለማ እዋን ዶብ ባሕሪ ዝሰገረ ሚሳይል ኮይኑ ኣሎ። እቲ ናይ ሓጺር ርሕቐት ባሊስቲክ ሚሳይል ካብ ደቡብ ኮርያ ከተማ ሶክቾ ኣስታት 60 ኪሎ ሜተር ርሒቑ ዝዓለበ ኮይኑ፣ ኣብ ደሴት ኦሎንጉዶ መጠንቀቕታ መጥቃዕቲ ኣየር ኣበጊሱ እዩ። ደቡብ ኮርያ ንምትኹታኽ ሰሜን ኮርያ መልሲ ንምሃብ ሰለስተ ሚሳይላት ከም ዝተኮሰት እውን ተፈሊጡ ኣሎ። ፕሬዚደንት ደቡብ ኮርያ ዩን ሱክ የዮል ነቲ ብጎረቤታ ዝተፈጸመ ዝተፈጸመ ምውንጫፍ ሚሳይል ሳዕቤናዊ ግዝኣታዊ ወራር ክብል ገሊጽዎ። ሰሜን ኮርያ ሎሚ ረቡዕ ንግሆ ጥራይ ብውሕዱ 10 ሚሳይላት ናብ ምብራቕን ምዕራብን ከም ዝተኮሰት ሰራዊት ደቡብ ኮርያ ይኸስስ። እቲ ሰራዊት ንመጥቃዕቲ ሰሜን ኮርያ መልሲ ንምሃብ ጸኒሑ ሰለስተ ካብ ኣየር ናብ መሬት ዝድርበ ሚሳይላት ብሰሜን ገጽ ናብ ዘሎ ዶብ ባሕሪ ከም ዝተኮሰ ገሊጹ። ደቡብ ኮርያ ቅድሚ ሕጂ ወተሃደራዊ ሓይላ ነዚ ዓይነት ምትንኳያት ሰሜን ኮርያ ክጻወሮ ከም ዘይክእል፣ ኣብ ትሕቲ ጽኑዕ ምትሕብባር ደቡብ ኮርያን ኣሜሪካን ኮይኑ ድማ ብጥብቅን ሓያልን ግብረ መልሲ ከም ዝህብን ኣጠንቂቓ ከም ዝነበረት ሓበራዊ ሓለፍቲ ስታፍ ኣብ ዘውጽዎ መግለጺ ሓቢሮም። ፕሬዚደንት ዩን ሶክ ዮል ነቲ ዳሕረዋይ መጥቃዕቲ ቅልጡፍ መልሲ ክወሃቦ ኣዚዙ ከም ዝነበረ እውን ወሲኾም ገሊጾም። መራሕቲ ደቡብ ኮርያን ጃፓንን ንናይ ሰሜን ኮርያ ዳሕረዋይ ተኹሲ ብዝምልከት ንምዝርራብ ኣኼባታት ሃገራዊ ድሕነት ጸዊዖም ኣለዉ። ክልቲአን ሃገራት ነቲ ንሰሜናዊ መስመር ደረት እቲ ከም ቅቡል ዝውሰድ ዶብ ባሕሪ ዝጠሓሰ ሓዊሱ ንኹሎም ዝተተኮሱ ሚሳይላት ሎሚ ረቡዕ ቅድሚ ሰዓት 9 መዝጊበን እየን። እቲ ሓደ ሚሳይል ካብ መስመር ምሕንጻጽ ዶብ ንደቡብ 26 ኪሎ ሜተር ካብ ደቡብ ኮርያዊት ከተማ ሶችን ንምብራቕ 57 ኪሎ ሜተር ካብ ደሴት ኦሎንጉዶ ድማ ንሰሜን ምዕራብ 167 ኪሎ ሜተር ርሒቑ ኣብ ዝርከብ ማያት እዩ ዓሊቡ። ዳይሬክተር ስርሒታት ሓበራዊ ሓለፍቲ ስታፍ ካንግ ሺንቹል እዚ ኣዝዩ ዘይተለምደን ዘይቅቡልን ከም ዝኾነ ብምግላጽ፣ እታ ሓውሲ ደሴት ናብ ክልተ ሃገር ካብ እትምቀል ንደሓር ንመጀመርታ ግዜ ናብ ደቡብ መስመር ደረት ሰሜናዊ ማያዊ ግዝኣት ስለ ዝወደቐ ከም ዝኾነ ድማ ኣረዲኡ። እቶም ሚሳይላት መንግስቲ ሰሜን ኮርያ፣ ኣሜሪካን ደቡብ ኮርያን ኣብዚ ሰሙን እዚ ኣብቲ ከባቢ ዝገብርኦ ዘለዋ ሓበራዊ ወተሃደራዊ ልምምድ ደው ከብላ መጠንቀቕታ ካብ ዝህብ ድሕሪ ሓደ መዓልቲ ዝተተኮሰ እዮም። ሰሜን ኮርያ እተን መሓዙት ሃገራት ልምምዳተን ደው እንተዘየቢለን ከቢድ ስጉምታት ከም እትወስድ ብሰሉስ ኣጠንቂቓ ነይራ እያ። ዝሃብተመ ውልቀ ሰብ ዓለምና ኤሎን ማስክ ኣብ ጥቓ ሽሞም ሰማያዊ ዝሕብሩ ምልክት ወይ ብሉ ቲክ ዝግበረሎም ተጠቀምቲ ትዊተር ንወርሒ 8 ዶላር ክኸፍሉ ምዃኖም ገሊጹ። ኣብ ጎኒ ሽሞም ብሰማያዊ ሕብሪ ምልክት ዝግበረሎም ተጠቀምቲ ትዊተር እቲ ገጽ ናይ ብሓቂ ናቶም ምዃኑ ካብ ትዊተር ዝወሃቦም ምስክርነት እዩ። ኣብ ዝሓለፈ ሰሙን ንትዊተር ብ44 ቢልዮን ዶላር ዝዓደገ ኤሎን ማስክ እቲ ውሳነ ኣካል እቲ ንሱ ዘተኣታትዎ ዘሎ ሓድሽ ለውጢ ከም ዝኾነ ብምሕባር ኣብ ትዊተር ዝግበር ምድንጋራት በዚ ጥራይ ኢና ክንስዕሮ ንኽእል ኢሉ። ትዊተር ኣብ ጥቓ ሽሞም ብሰማያዊ ሕብሪ ምልክት ዝግበረሎም ሰባት ኣዝዮም ፍሉጣት ፖለቲከኛታትን ጋዜጠኛታትን ምዃኖም ይፍለጥ። ቅድሚ ሕጂ ነዚ ምልክት ብናጻ እዩ ዝገብሮ ነይሩ። ካብ ዓለምና ዝሃብተመ ውልቀ ሰብ ዝኾነ ኤሎን ማስክ ኣብ ጎኒ ስሞም ሰማያዊ ሕብሪ ዝግበረሎም ሰባት ኣብ ተጠቃምነትን መልሲ ኣብ ምርካብን ቀዳምነት ከም ዝህልዎም ካብቲ ኣብ ትዊተር ዝግበር መወዓውዒታት ፍርቂ ጥራይ ከም ዝመጾም ገሊጹ። ኤሎን ማስክ እቲ ቅድሚ ሕጂ ዝነበረ ኣሰራርሓ ናይ ትዊተር ናይ ጊላን ጎይታን ከም ዝነበረ ብምሕባር ሓይሊ ንህዝቢ ሰማያዊ ምልክት ንምርካብ 8 ዶላር ንወርሒ ዝብል ጽሑፍ ኣብ ትዊተር ጽሒፉ። ትዊተር በቲ ቅድሚ ሕጂ ዝሰርሓሉ ዝነበረ ኣገባብ ሓደ ሰብ ኣብ ጎኒ ሽሙ ሰማያዊ ዝሕብሩ ምልክት ክግበረሉ እንተኾይኑ ብኦንላይን የመልክት። ብድሕሪ እዚ ትዊተር ምጽራይ ብምግባር ኣብ ዝተፈላለየ ዓውዲ ፍሉጥ ንዝኾነ ሰብ ፖለቲከኛ ወይ ጋዜጠኛ ምስ ዝኸውን ኣብ ጎኒ ሽሙ ብሰማያዊ ሕብሪ ምልክት ይግበረሉ ነይሩ። እዚ ኸኣ ካልእ ሰብ በቲ ናይ ፍሉጥ ሰብ ሽም ናይ ትዊተር ኣካውንት ኣውጺኡ ነቲ ውልቀ ሰብ ዝጎድእ ሓበሬታታት ከየመሓላልፍ ንምግታእ ዝዓለመ እዩ ነይሩ። ትዊተር ነዚ ኣገባብ ኣብ 2009 እዩ ኣተኣታትይዎ። እንተኾነ ኤሎን ማስክ ሃንደበት ክፍሊት ምሕታቱ ካብ ብዙሓት ተቓውሞታት ኣስዒቡሉ ኣሎ። ጀነራል ሞተርስ ዝርከቦም ሓያለ ትካላት እውን ምስ ትዊተር ዝነበሮም ናይ ምውዕዋዕ ውዕል ደው ኣቢሎም ኣለዉ። ብሶኒ ኣብ ዓለምና ዓበይቲ ካብ ዝበሃሉ ናይ ምውዕዋዕ ትካላት ዝኾነ IPG ዓማዊሉ ንዝመጽእ ሳምንታት ትካሎም ኣብ ትዊተር ካብ ምውዕዋዕ ደው ከብሉ ማዕድኡ ምልጋሱ ዝዝከር እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።